ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ወጻኢ ሃገር ብዝቕመጡ ኤርትራውያን ኣፍቀርቲ ኩዕሶ ሰኪዔት ዝተወፈየ ዘዋሪት ዋንጫ ንምዕታር ንሰሙን መመላእታ ክካየድ ዝቐነየ ናይ ኣውድጋ ምሕላፍ ሓያል ውድድር ቀዳም ኣብ ሰዓታት ድሕሪ ቀትሪ ፕሬዚደንት ሃገራዊ ፌደሬሽን ኩዕሶ ሰኪዔት ኤርትራ ኢንጂነር ሄኖክ ኣሚነ፣ ፕሬዚደንት ፌደሬሽን ኩዕሶ ሰኪዔት ዞባ ማእከል ኣቶ መምህር ኣኽሊሉ ግርማይ፣ ኣመሓዳሪት ምምሕዳር ኣርባዕተ ኣስመራ ወይዘሮ ኣልጋነሽ ትኩእ፣ ሓላፊ ጨንፈር ስፖርትን ጎስጓስን ሓበሬታን ሚኒስትሪ ምክልኻል ኤርትራ ሜጀር ኣቶ ተስፋዝጊ ሃብታይ፣ ሓላፊ ጎስጓስን ሓበሬታን እዚ ተወርዋሪ ሓይሊ ኣቶ ዳዊት ኣብርሃን፣ ከምኡ እውን ገዳይም ስፖርታውያን ብቁጽሪ ብርክት ዝበሉ ኣፍቀርቲ ኩዕሶ ሰኪዔት ኣብ ዝተረኸብሉ ምሸት ብክብ ዝበለ ስነ ስርዓት መጋረጅኡ ዓጽዩ። ፈለማ ውድድሮም ዘካየዱ ንነዊሕ ዓመታት ኣብ ኩዕሶ ሰኪዔት ዝነጠፉ ገዳይም ስፖርታውያን እዮም ነይሮም። እዞም ገዳይም ስፖርታውያን ክልተ ደቂ ኣንስትዮ ተጻወቲ ሓዊሶም እዮም ኣብ ክልተ ምድብ ተኸፊሎም ግጥማቶም ኣካይዶም። ጋንታ ኣለና ንከም በዓል ኣቤል ኣፈወርቂ፣ ኤፍሬም ራእሱን ብረኽቲ ኦካቻን ዝኣመሰሉ ገዳይም ተጻወቲ ዝሓቖፈት ክትከውን እንከላ፣ ጋንታ ሀ ድማ ብከም በዓል ኢያሱ ፍረወይኒ ጳውሎስን ተወኪላ ቀሪባ። እዞም ገዳይም ተጻወቲ ንንኣሽቱን መንእሰያትን ተጻወቲ ዓቢ ትምህርቲ ክኸውን ዝኽእል ብሉጽ ጸወታን ምውህሃድን ብምርኣይ ካብ ተዓዘብቲ ዓቢ ኣድናቖት ኣትሪፎም። ኣብ መወዳእታ ድማ ጋንታ ኣለና 29 ብ20 ብዝኾነ ውጽኢት ተዓዊታ። ስዒበን ግጥመን ዘካየዳ ጋንታታት ንመጋጥምተን ስዒረን ንፍጻመ ዝበጽሓ ምምሕዳር ኣርባዕተ ኣስመራ ኣንጻር ሓሬና እየን ገጢመን። እዘን ጋንታታት ናብ ሜዳ ቅድሚ ምእታወን ድምጻዊ ኣብርሃም ካሕሳይ ዋሲላ ኣብቲ ቦታ ተረኺቡ ስፖርት ትብል ጣዕሚ ዜማ ብምድራፍ ነቲ ስነ ስርዓት ድምቀት ወሰኸሉ። ስዒበን ክልቲኤን ክለባት ብሓለቓ ጋንታታተን ተሰንየን ንዕዱማት ኣጋይሽ ናይ ምልላይ ስነ ስርዓት ድሕሪ ምክያድ ብቐጥታ ናብ ጸወታ ኣምርሓ። ክልቲኤን ጋንታታት ንዝነበረ ሓያል ቀዝሒ ተጻዊረን እየን ጸወተን ፈሊመን። ኣብ ቀዳመይቲ ኳርተር ጋንታ ምምሕዳር ኣርባዕተ ኣስመራ ንጸወታ ብምቕላስ ሸቶ ከተመዝግብን ከምኡ እውን ብመንገዲ ቆማት ተጻዋትያ ሙሴ ጸጋይ ኣቢላ ብልጽቲ ዳንክ ብምግባር ንደገፍታ ከተሰራስሮም ተራእያ። በዚ ድማ ክለብ ኣርባዕተ ኣስመራ ገፊሕ ፍልልይ ኣንጺፋ ናብ ካልኣይቲ ኳርተር ኣምርሐት። እንተኾነ ክለብ ሓሬና ኣብ ዝሰዓበት ካልኣይትን ሳልሰይትን ኳርተራት ንዝጸንሐ ፍልልያት እናጽበበት መጸት። ኣብ ከምዚ ህሞት እናሃለዋ ድማ ተጻዋታይ ክለብ ኣርባዕተ ኣስመራ ሙሴ ጸጋይ ደጊሙ ዳንክ ብምግባር ንተጻወትትን ደገፍትን ክለብ ሓሬና ገና ኣለኹ እትብል መልእኽቲ ኣመሓላለፈሎም። እዛ ዘመዝገባ ካልኣይቲ ዳንክ ይትረፍ ንደገፍቲ ጋንታ ኣርባዕተ ኣስመራ፣ ደገፍቲ ክለብ ሓሬና እውን ከይተረፉ ካብ ኮፍ መበሊኦም ተንሲኦም ከጣቕዕሉ ዘገደደት ፍጻመ ነይራ። ጸወታ ብኸምዚ እናቐጸለ ናብ ራብዐይትን መዛዘሚትን ኳርተር ኣምሪሖም። ጸወታ ንኽዛዘም 17 ሰከንድ ክሳብ ዝተርፎ ክልቲኤን ጋንታታት ብማዕረ ውጽኢት 51 ብ51 ነበራ። እዚ ድማ ንደገፍቲ ክልቲኤን ክለባት ዘንጠልጠለ ነበረ። ኣብ ከምዚ ኣጋጣሚ ኣመሓዳሪት ክለብ ኣርባዕተ ኣስመራ ወይዘሮ ኣልጋነሽ ትኩእ ናብ ኮሚቴ ብምኻድ ንተጻወትታ ንምትብባዕ 4,000 ናቕፋ ኣወፈየትሎም። ነቲ ግጥም ድማ መሊሳ ነዳዲ ወሰኸትሉ። ተጻወትቲ ክለብ ኣርባዕተ ኣስመራ ብምጉልሕ ድምጺ ብዝሰምዕዎ ተተባቢዖም ነተን ዝተረፋ ውሑዳት ሰከንድታት ናብ ረብሕኦም ንምቕያር ተጓየዩ። ዳኛ ኩዕሶ ኣርባዕተ ኣስመራ ክጅምርዋ ትእዛዝ ሃበ። ተጻወትቲ ኣርባዕተ ኣስመራ ኩዕሶ ሒዞም ናብ ልዳት ሓሬና ኣምርሑ። ጸወታ ንኽዛዘም 3 ሰከንድ ጥራይ ተረፎ። ኣፍቀርቲ ናይ ክልቲኤን ክለባት ድማ ከብዶም ሓቖፉ። ኣብ ከምዚ ህሞት ተጻዋታይ ክለብ ኣርባዕተ ኣስመራ ኣሮን ጸጋይ ሓዉ ንሙሴ ጸጋይ ንዝመጸቶ ኩዕሶ ብዝግባእ ተቖጻጺሩ ናብ ሰኪዐት ክለብ ሓሬና ሰደዳ። ጽቡቕ ዕድል ገይሩ ድማ ኣብ ሰኪዐት ዓለበት። እዛ ሸቶ ንደገፍትን ተጻወትትን ክለብ ኣርባዕተ ኣስመራ ሓጎሶም ሰማይ ከተዕርግ እንከላ፣ ብኣንጻሩ ንሓሬናውያን ድማ ዘቕዘዘትን ዘፍዘዘትን ፍልይቲ ፍጻመ ኮይና ተሰኒዳ። ጸወታ ድማ ብጸቢብ ዓወት ክለብ ኣርባዕተ ኣስመራ 53 ብ51 ተዛዚሙ። ኣብዚ ግጥም ካብ ጋንታ ሓሬና ኣብርሃም መረስዕ፣ ካብ ክለብ ኣርባዕተ ኣስመራ ድማ ገዳይም ተጻወቲ ኣድሓኖም ሰሎሞን ዓሌ፣ ከምኡ እውን ሙሴ ጸጋይን ብሉጽ ጸወታ ብምርኣይ ደሚቖም ኣምስዮም። ብድሕሪ እዚ ስነ ስርዓት ምዕዳል ሽልማት ተኻይዱ። በዚ መሰረት ብውልቂ ዝተዓወቱ ተጻወትቲ እዞም ዝስዕቡ እዮም። ብሉጽ ኣከፋፋሊ ናይቲ መዓልቲ ኣድሓኖም ሰሎሞን ካብ ኣርባዕተ ኣስመራ ተሸላሚ ወርቂ መዳልያ። ብሉጽ ተጻዋታይ ናይታ መዓልትን ብሉጽ ኣመዝጋቢ ናይቲ መዓልትን ሙሴ ጸጋይ ካብ ክለብ ኣርባዕተ ኣስመራ ተሸላሚ ወርቂ መዳልያ። ብሉጽ ተኸላኻላይ ናይታ መዓልቲ ኣብርሃም መረስዕ ካብ ክለብ ሓሬና ተሸላሚ ወርቂ መዳልያ። ብሓፈሻ ኣብዚ ክሰላሰል ዝቐነየ ውድድር እስራኤል ሙልጌታ ካብ ክለብ ሳዋ 125 ሸቶታት ብምምዝጋብ ክዕወት እንከሎ፣ ክለብ ሓይሊ ኣየር ድማ ናይ ጠባይ ሰርቲፊኬት ተሸሊማ። ኣብ ናይ ጋንታታት ካልኣይቲ ኮይና ውድድራ ዝዛዘመት ክለብ ሓሬና ብሩር መዳልያ ክትሽለም እንከላ፣ ቀዳመይቲ ዝወጸት ክለብ ኣርባዕተ ኣስመራ ድማ ተሸላሚት ወርቂ መዳልያን ዓባይ ዋንጫን ብምዃን ሽልማተን ካብ ኢድ ዝተፈላለዩ ሓለፍቲ ተቐቢሎም። ቻምፒዮን ካልኣይ ዲቪዥን ኩዕሶ እግሪ ዞባ ማእከል ዝሓለፈ ቀዳመ ሰንበት ቀጺሉ ምንባሩ ህዝባዊ ርክባት እቲ ፌደሬሽን ሓቢሩ። ኣብዛ ኣብ ምድብ ሀ ዝርከባ ክለባት ዝተጻወታላ ዕለት ፈለማ 6 ነጥቢ ዝነበራ ጸጸራት ኣንጻር 3 ነጥቢ ዝነበራ ኣባሻውል ገጢማ። ጸጸራት ኣብ መበል 45 ደቂቕ ካብ ሃኒባል ሚካኤል ብዝረኸበታ ሸቶ ንዕረፍቲ 1-0 መሪሓ ወጺኣ። ኣብ ካልኣይ እብረ ኣባሻውል ኣከታቲላ ኣብ መበል 51 ከምኡውን ኣብ መበል 59 ደቓይቕ ተቐይሮም ካብ ዝኣተዉ ቢንያም ኢዮብን ሴም ግርማይን ክልተ ሸቶ ኣመዝጊባ 2-1 መሪሓ። ጸጸራት ብወገና ኣብ መበል 90 ደቂቕ ካብ ስብሃቱ ተኽሉ ሸቶ ብምቑጻራ ውጽኢት ኣመዓራርያቶ። እዛ ጋንታ ኣብ ተወሳኺ ደቂቕ ፍጹም ቅላዕ እኳ ረኺባ እንተነበረት፣ ሓላው ልዳት ኣባሻውል ስለ ዘምከና ግን ካብ ምዕዋት ተዓንቂጻ። ዝሰዓበ ጸወታ ክንፊ ኣንጻር ኣኽርያ ዘካየደታ ነበረት። ክትሰዓር ዝቐነየት ኣኽርያ ኣብ ሓሙሻይቲ ደቂቕ ብመንገዲ ዓብዱላሂ መሓመድ ብዘቑጸረታ ሸቶ ቀዲማ መሪሓ። ኣብ ዝተረፈ 40 ደቓይቕ ዝተመዝገበ ሸቶ ብዘይምንባሩ ድማ ኣኽርያ 1-0 ንዕረፍቲ ወጺኣ። ኣኽርያ ኣብ ካልኣይ እብረ እውን ተጻዋታይ ሓይሊ ኣየር ኣብ መበል 77 ደቂቕ ናብ ገዛእ ልዳቱ ብዘመዝገባ ሸቶ መሪሕነታ ኣግፊሓ። 2-0 ካብ ምዕዋት እውን ኣይተዓንቀጸትን። በዚ ውጽኢት ጎዳይፍን ገዛ ባንዳን ካብ ኣርባዕተ ግጥማት ማዕረ ብ10 ነጥቢ ከዋህልላ እንከለዋ፣ ክንፊ ካብ ሓሙሽተ ግጥማት ብዝያዳ ጸወታ ኣካይዳ ኣላ፣ 9 ነጥቢ፣ ጸጸራት ድማ ብ7 ነጥቢ ኣዋህሊላ ትርከብ። እዚ ከምዚ ኢሉ እንከሎ፣ ዓርቢ እውን ናይ ምድብ ለ ክለባት ጸወተን ኣካይደን ነይረን። በዚ መሰረት ደንደን ኣርባዕተ ኣስመራ 6-1 ክትስዕራ እንከላ፣ መረብ ሰቲትን ፓራዲዞን 1-1 ተፈላልየን። ብዘይካዚ ዕዳጋ ሓሙስ ንገጀረት 4-2 ስዒራታ። ዕጫ ቻምፒዮንስ ሊግ ኤውሮጳ ዙር 16 ወዲቑ። ናይ ዙር 16 ዕጫ ቻምፒዮንስ ሊግ ኤውሮጳ ሶኒ ኣብ ሰዓታት ድሕሪ ቀትሪ ኣብ ዝወደቐሉ፣ ናይ ዝሓለፈ ዓመት ቻምፒዮን ማንቸስተር ሲቲ ኣንጻርታ ድሕሪ 2011 ናብዚ መድረኽ ዝበጽሐት ዴንማርካዊት ክለብ ኮፐንሃገን በጺሕዋ። ናብዚ ናይ ኣውሪቃ ምሕላፍ ውድድራት ሰጊራ ዘላ ካልኣይቲ እንግሊዛዊት ክለብ ኣርሰናል ምዃና ይፍለጥ። እዛ ንምድባ መሪሓ ዝሓለፈት ኣርሰናል ኣንጻር ፖርቶ ክትገጥም እያ። ብሃሪ ኬን እናተቐለሰት ነዛ ድሕሪ 2020 ዘይዓተረታ ዋንጫ ንምጭባጥ ኣንቂላ ዘላ ባየር ሙኒክ ድማ ኣንጻር ላዝዮ ናይ ክልተ እግሪ ጸወታ ይጽበያ። 14 ግዜ ዋንጫ ብምዕታር ዓንተረ እዚ ውድድር ዝኾነት ሪያል ማድሪድ ንቀዳማይ እግሪ ናብ ጀርመናዊት ክለብ ኣርቢ ሌፕዚግ ገይሻ ክትጻወት እያ። ደቂ ሃገራ ባርሴሎናን ኣትሌቲኮ ማድሪድን ድማ ብተኸታታሊ ኣንጻር ኢጣልያውያን ክለባት ናፖልን ኢንተር ሚላንን ክፋጠጣ እየን። ብዘይካዚ ነዛ ልዕሊ ዓቐን እትብህጋ ዋንጫ ንምዕታር ዓቐብ ኮይንዋ ዘሎ ፒኤስጂ ኣንጻር ስጳኛዊት ክለብ ሪያል ሶሴዳድ በጺሕዋ ኣሎ። ቦሩስያ ዶርትመንድ ድማ ንሆላንዳዊት ክለብ ፒኤስቪ ኣይንድሆቨን ክትጻወት እያ። እዚ ናይ ዙር 16 ውድድር ኣብ ናይ ኣርባዕተ ሳምንቲ መደብ ጸወታ ፋሕ ኢሉ ኣሎ። ቀዳማይ እግሪ ለካቲት 13ን 14ን ከምኡውን 20ን 21ን ክካየድ መደብ ክተሓዘሉ እንከሎ፣ ካልኣይ እግሪ ድማ መጋቢት 5፣ 6፣ 12ን 13ን ክሰላሰል ተሓንጺጹ ኣሎ። ናይ ፍጻመ ጸወታ ቻምፒዮንስ ሊግ ኤውሮጳ ናይዚ ዓመት ኣብ እንግሊዝ ሜዳ ዌምብለይ ክካየድ እዩ። ናብ ባየር ሙኒክ ካብ ዝሰጋገር ኣብ ጠርዚ ቁመና ዝርከብ እንግሊዛዊ ኣጥቃዓይ ሃሪ ኬን ሰንበት ምሸት ኣብ ዝወሓደ ግጥማት ቡንደስሊጋ ቀልጢፉ 20 ሸቶ ዝበጽሐ ተጻዋታይ ዘጸውዖ ክብረ ወሰን ኣጽሒፉ። እዚ ወዲ 30 ዓመት ሃዳኒ ሸቶ ኣብዛ ጋንቱ ንሽቱትጋርት 3-0 ዝሰዓረትሉ ጸወታ መበል 14 ናይ ሊግ ግጥም እዩ ኣካይዱ። ክልተ ሸቶ ብምውጻድ ድማ ደሚቑ ኣምስዩ። በዚ ድማ እዩ ኣብ ዝወሓደ ግጥማት ን20 ናይ ሊግ ሸቶታት ክበጽሖ ብምኽኣሉ ንዩዌ ሴለር ዝተባህለ ናይ 60ታት ተጻዋታይ ክብረ ወሰን ሰይርዎ። ዝሓለፈ ዓመት ዝዓረፈ ዩዌ ሶለር ኣብ ዓመተ ስፖርት 1963-64 ን20 ሸቶ ኣብ 21 ናይ ሊግ ግጥማት ከመዝግበን ብምኽኣል እዩ ንልዕሊ 60 ዓመታት ዝኸደ ታሪኽ ሒዙ ጸኒሑ። ኣቐዲሙ ኣብዚ ሊግ ዝነበረ ኤርሊንግ ሃላንድ 20 ሸቶ ከመዝግብ 22 ግጥማት ጠሊብዎ። ብዘይካዚ ኬን ኣብዚ ወቕቲ ቀዲሙ 20 ናይ ሊግ ሸቶታት ዝበጽሐ ኮይኑ ኣሎ። ካብ ኩሎም ሓሙሽተ ዓበይቲ ሊጋት ኤውሮጳ ዝርከቡ ተጻወትቲ ላውታሮ ማርቲነዝን ኬይላን ምባፐን ብተኸታታሊ ኣብ ሴሪኣን ሊግ 1 ፈረንሳን ተመሳሳሊ 15 ሸቶ ኣመዝጊቦም ይርከቡ። ሃላንድ 14 ናይ ፕሪምየር ሊግ፣ ቤሊንግሃም ድማ 13 ናይ ላሊጋ ሸቶታት ኣቑጺሮም ይስዕብዎም። እምበኣርከ ዝኸበርኩም ተዓዘብቲ፣ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።